ማለት እዩ የሴፍ ተባህልካ ከይጽዋዕ እሺ ንምንታይ ቆም ብለካ ኣለኹ ነግረካ ማለት እዩ የሴፍ ዝሓለፈ ከርተ ተሓልፍ ትደልዲኻ ዋ ትደልዲኻ አይ አይደለም ትፈልጥ ይሃ ዘልካ መስል ትፈልጦ ዲኻ ይመስልኒ አይደለም ያው አይደን ዲው ግን አይደለም ከርተት አይደለም አخلني ሓደ ጊዜ ሽምኩ ጥቂሮን ከለኹም ስዝ መጸኩም ዝልጠፈኩም ነገር አለ መሪጽካ ናይ ሓደ ሃብታም ሽም ግበርሽ አመጽሐፍ ቅዱስ ሃብታማት አለው እሺ አመጽሐፍ ቅዱስ ሃብታማት ሰባት አለው ግን ሓደ ነገር ክነግረካ ንስኻ ዝተቀበልካዮ ዮሴፍ ኢልካ ተሐስቦ ማለት እዩ ከምታ ኣብ ዘፍጥረት ዘሎ ሓቂ ወላ ተጋገ ዛትስ ወይ ናብራኻኩም ኮይኑ ኣነ ግን ክነግረካ አመጽሐፍ ቅዱስ ሓደ ባለጸጋ ዝኾነ ዮሴፍ ዝባሃል ኣሎ ኣብ ሓድሽ ኪዳን ናይ ኢየሱስ መቃብር ዝወሰደ ሰብ ዮሴፍ ዝባሃል ኣሎ እግዚአብሔር ኮሞ ክገብረካ እዩ አሜን በትሲ ኸይትርዲኦ በቲ መከራት ጸገበ ዮሴፍ ቦ ኸይትርዲኦ ዛትስ ዋይ ቦኡ ስለዝተቀበልካዮ ቦኡ ስም ስለዛሃብካዮ ነፍስካ ኢኻ ኸርተት ትብል ዘለኻ ዲክሌር ክትገብረሉ ዘለካ ነቲ ትመርጽን እትሕሸካ ትዛርማት ያሱ ቤት መንግስቲ ዝኽፈተሉ ሰብ ሕሸካ አዎ ወታደራት ሓት ወገለ ሓት ወስቕ ኢሉ ጠኒን ዝኣት ሰብ ሕሸካ ንዑ ኻት ዝገበረኩ ሃብቲ እዩ ሓቂ እሱ ሕሸካ አሜን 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 ምርጫናት ከይ አይና ሕሸካ ዮሴፍ ዛርማትያስ አሜን አሜን ኣብ ሓድሽ ኪዳን ኢኻ ዘለኻ እሱ ሕሸካ አሜን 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 because እዛ ሽም ካብ ዘውጻኻያ ሰዓት ጀሚሩ ናብራኻ ሪኢኻ የለኸምሽ ዮሴፍ ካብ ዝበልካ ሰዓት ጀሚሩስ ናብራኻ ሪኢኻ የለኸ በቃ መፍረስ ረስ ዘለኻ ዝገደደ ወላ ተታደሰهم እንዲ ነይሩ دارقة عايز قددنا እግዚአብሔር ሰብቲ ቀሓሚ አጫሽ ገለ ክንደይ ነገር ስለዝሓለፈ ያ ካው ህይወት ንመውጻእ ተባሂሉ ከምዝ ነገር ድስድ ግን ያው በቃ ሰበር ብጣዕሚ ዝፍቶካሽ በዛ አጋጣሚ ክነግረካ አነ ብጣዕሚ ኣብ ኩሉ ነገር ከማለት እዩ ልብኻ እዚ ጥዕም ኢሊ ኣምላኽ ሰብ አሜን እሺ ቶም ጽሩፍ ዝውዕልኻ ኮ ጽሩፍ የዝውዕሎም አሜን ዝፈትወካ እግዚአብሔር ኣይከማይ ወላ ኣነ ብጣዕሚ ዝፈትወካ ስለዝፈትወካ ስለዘፍቅረካ የጽልየልካ ዘለኹ እሺ አሜን